እዚ መጽሐፍ ቅዱስ ዚ ናተዩ እታብኡ ተጻሒፉ ዘሎ ኩሉ ድማ ቃል አምላኽ ከም ዝሆነ ብሙሉ ልበይ ያምኖይ ክብርና አምላኽ አብ ቀዳማይ ቆሮንቶስ ምዕራፍ 1 ካብ ጥቅስ 28 ጀሚርና ከነንብቦይና እሞ ካብ ጥቅስ 18 ጀሚርና ክሳዕ መወዳእታ ከነንብቦይና ጥበብ ጠቢባን ከጥፍየ ምስትውዓል እቶማስተውዓልትውን ከፍርስየ ዝብል ጽሑፍ እሞ ቃል መስቀል ነቶም ዝጠፍኡ ዕሽነት እዩ ናና ንንድሕን ግና ኃይለ ኣምላኽ እዩ ጥበበኛ በያሎ ምሁር ጽሑፋት ሲ ኣበያሎ መርማር ዘዓለም ዚኣኸ ኣበያሎ ኣምላኽ ንጥበብ ዘዓለም ዚኣዶ ዕሽነት ኣይገበሮን እዩ ስለዚ ዓለም ብጥበባን ኣምላኽ ብጥበብ ኣምላኽ ጌራ ኻብ ዘይፈለጠቶ ኣምላኽ ነቶም ዝኣምኑ ብናይ ስብከት ዕሽነት ገይሩ ከድሕኖም ፈቐደ ኣይሁድ ምልክታት ይልምኑ ጽራውያን ድማ ጥበብ ይደልዩ ንሕና ግና ነቲ ንኣይሁድ መዐንቀፊ ንህዛብን ዕሽነት ዝኾነ ተሰቕለ ክርስቶስ ንሰብኽ ኣሎና ንሱ ነቶም ጽዋዓት ንኣይሁድ ኮነ ንጽራውያን ኮነ ክርስቶስ እቲ ኃይለ ኣምላኽን ጥበብ ኣምላኽን እዩ ካብ ሰብ ስዕሽነት ኣምላኽ ይጠብብ ካብ ሰብ ከዓ ድኻም ኣምላኽ ይብርትዕ ኣሕዋተየ ኣብቲ ጽዋዓኹምማ ተመልከቱ ብዙሓት ብስጋ ልባማት ብዙሓት ስልጡናት ብዙሓት ጭዋታት ኣይተጸውዑን ኣምላኽ ግና ነቶም ጠቢባን ምእንቲ ኸሕፍርሲ ንዕሽነት ዘዓለም እዚኣ ሓረየ ነቶም ብርቱዓት ምእንቲ ኸሕፍር ከዓ ኣምላኽ ነቲ ድኻም ዘዓለም እዚኣ ሓረየ ስጋ ዘበለ ኣብ ቅድሚ ኣምላኽ ምእንቲ ኸይምካሕ እውን ኣምላኽ ነቲ ኣነ ገለየ ዝብል ከንቱ ምእንቲ ኽገብር ነቲ ኣብ ዓለም ሕሱርን ንዑቕን ገለ ዘይኮነን ሓረየ ግናኸ እቲ ጽሑፍ ዝምካሕ ብእግዚኣብሔር ይመካሕ ዝብሎ ምእንቲ ኽፍጸም ንስኻትኩም ካብኡ ኣብቲ ካብ ኣምላኽ ንጥበብን ጽድቅን ምቕዳስን ምድሓንን ዝኾነልና ክርስቶስ የሱስ ኢኹም ይብለና ሓጺር ጸሎት ክንጽሊና እግዚኣብሔር ኣምላኽና እዛ ጊዜ እዚኣ ንዓኻ ሓሊፍና ንህበካ ኣሎና ብመንፈስ ቅዱስ ተረኺብካ መሃረና ነዚ ዘንበብናዮ ቓልካ ክንፈልጦ ኣብኡ ተሰዊሩ ዘሎ ምስጢር ክንርኢ ንግሩ ሓሳብና ኽተንቅሖ ብዛ ሰዓት እዚኣ ኣብ ስም ኢየሱስ ክርስቶስ ንጽሊ ኣሎና ጐይታ ቓልካ ለኣኽልና ንልብና ዘረስርስ ቃል ለኣኽልና ዝፈትሓናን ዝልውጠናን ቃል ለኣኽልና ዘሰጋግረና ቓል ሃበና ጐይታ ኩሉ ነገር ንዓኻ ኣሕሊፍና ንበካ ኣሎና ምሳና ስለ ዘለኻ ጐይታ ተመስገን ብስም የሱስ ኣሜን ክብርና ኣምላኽ ይኹን እዛ ዘንበብናያ ክፍሊ ብሙሉእ ኣኳ እንተ ዘይረኣናያ ሕልፍ ሕልፍ ኢልና ክንሪኣ ኢና ብፍላይ ድማ ኣብ ጥቕሲ 30 ዘሎ ኢና ክንሪኦ ጥቕሲ 30:31 ኣብዚ ናይ ትግርኛ ብሓንሳ እዩ ዘሎ ግና ኸቲ ጽሑፍ ዝምካሕ ብእግዚኣብሔር ምካሕ ዝብሎ ምእንቲ ኽፍጸም ንስኻትኩም ካብኡ ካብ ኣምላኽ ንጥበብን ጽድቅን ምቕዳስን ምድሓንን ዝኾነልና ክርስቶስ የሱስ ኢኹም ዝብል ቃል ንዕኡ ኢና ክንርዮ ኣምላኽ ብጥበቡ ገይሩ ክገብሮ ዝፈቐደ ዓብ ዕላማ ምድሓን ደቂ ሰባት ምድሓን ሓጺ ብዛዕባ ጥበብ ኣምላኽ ኢና ክንርኢ ጥበብ ኣምላኽ ዝገበሮ ግብሪ ኣብዚ ገሊጹልና ዘሎ ዘንበብናዮ ኣምላኽ ብጥበቡ ንሰባት ዝገበረሎም ግብሪ እዩ ዘርእየና ዘሎ እቲ ምድሓን ሓጥእ ድማ ኣምላኽ
منت بتم زد حنم كخبر ايو جيروا املاح زد حننا نمتايو انتلنا نوداسي كبرو منتي كنكون نخبري لي واحد حيننا بزعبا مدحان حات سب كنزارب كلنا سغا زبله اب قدما املاح ازي الله تنيلو كمكحلا زخللو مخنيات يبلون سب دخومن ጥበብ ዝጎደሎን ኃይል ዝሐጽሮን ውሱንን ዝኾነ ፍጡር ይ ንርእሱ ካብ ኃጢያት ንርእሱ በሰራ ኃጢያት ካብ ዝወርዶ ፍርድን መዓትን ንምድሃኑ ክገብሮ ዝኸእል ሓንቲ ነገር ወዲ ሰብ የብሉን ንኃጥን ሰብ ከድሕኖ ዝኸእል አምላኽ ባዕሉ ብፍታው ፍቓዱ ብልዕላው ፍቓዱ ጥራሕ እዩ قال املاح حجب زنببنا يخ نغرنا خلو اب تقص 28 سغا زبله اب قد ما املاح من تخي مكح لذلك اب قد ما املاح سغا زبله انت كغبر هايكلني كمكح هايكلني املاح سب زبله سغا زبله من تخي مكح كنت من تخي غبريلو نتا اني زبل حديقو نتا اب عالم حشر نعقن قال زي كونن كم زحاري ينقرنا سلازت مدحان بفقاد املاح امبر دك سبات سلازت ليون حيل سلازلوم طباب سلازلوم كغبروا خم زي كلو قال املاح ينقرنا كنقرنا خلو حواريا باولوس حدكو خي مكحسي كاب غبري اي كونن بامنت بصقايكم زدحانكم ازخا اوهبت املاح امبر كبختكم اي كونن ፍጡራቱ ይናሞ ነታ አምላክ ክንመላለሰሉ ይሉ ቀደም ዝመደቦ ወይ ዘዳለው ሰናይ ግብሪ በክርስቶስ ኢየሱስ ተፈጠርና ኢና እንምከሐሉ ነገር ከምዘይብልና አምላክ ባዕሉ ናይ መድሐና ፈላሚ ናይ መድሐና ሐፈጻሚ አብቲ ማእከል ዘሎ ክነብር ከለናውን ዘምብረና አምላክ መዃኑ ኩሉ ናይ መድሐና ሁነታሲ አብ ስልጣን አምላክ ዝተወከለ መዃኑ አብ ናይ ሰብ ነገር ናይ ሰብ ኩነታት ምንም ዝሕወሶን ዛአትወን ከም ዘይብሉ ፍጹም ካብ አምላኽ ከም ዝኾነ ይቃል አምላኽ ዝነግረና ስለዚህ ምድሃን ህያብ አምላኽ እንበር ብግብረይ ይግባአንዩ ኢልና እንምከሐሉ ነገር አይኮነን በአንጻሩ ቋዳ ብግብርና ዝግባአና ስፍርድን ኩነኔን ጥራዩ ዋላ ትጽቡቅ ግብርናን ከጽድቀና ኢልና እንንየተሉ ሰናይ ግብርና ንኳ አብ ቅድማ አምላኽ ፉንፉን ከም ዝኾነ ይ ቃል አምላኽ ዝነግረና እቲ ሰናይ ግብሪ አይኮነን አብ ቅድማ አምላኽ ፉንፉን አብ ቅድም እግዚአብሔር ፉንፉን ዝኾነ ግና እቲ ምእንቲ ክንጸድቅ ኢልና ሓሲብና እንገብሮ ሰናይ ግብሪ አብ ቅድም እግዚአብሔር ፉንፉን እዩ እግዚአብሔር ባዕሉ ከድሕነና እምበር ብግብርና ክንድሕን አይፈቀደን እቲ ዳሕራይ ኣይሁዳውያን ዘተኣታትውዎ ኣብ ዓድናውን ዝጓዓዘ ዓድናውን ንሪኦ ደቂ እስራኤል ቅድም ኣብ ብሉይ ኪዳን ኣምላኽ ከም ዘድሕን እምበር ብግብሮም ክድሕኑ ከም ዘይክእሉ እውን ይፈልጡ ነይሮም እዮም ኣምላኽ ንዳዊት ከድሕኖ ከሎ ብግብሪ ይኮነን ኣምላኽ ንኣብርሃም ከድሕኖ ከሎ ብግብሪ ይኮነን ኣብርሃም ይፈልጥ ነይሩ አምላኽ አብርሃም በእግዚአብሔር አመነሞ ተአምነቱ አምላኽ ጽድቁ ቆጸረሉ ይዝብለና ነበር አብርሃም በግብሩ ይጸደቀን ከመሆን ይስሐቅ ያዕቆብ ሙሴ ሁሉም አበይታ አቦታት አብሉይ ኪዳን ከሐስቡ ወኸሎ ብዛዕባ መድሐን በግብሮም ክድሕኑ ከም ዘይክእሉ ይፈልጡ ነይሮም መሲሕ ክመጽእ መዋጋ ኸፊሉ ከድሕኖም ይጽበዩ ነይሮም ኣብ ሓድሽ ኪዳን ምስ መጻና ኸኣት መድሐን ጎይታ ከም ዝገበሮ ቃል አምላኽ ይነግረና በግብሩ ዘይኮነ በእምነት ከምንድሕን ይቃል አምላኽ ዝነግረና አይሁዳውያን ግን ዳሐር ዘተኣታተውዎ ትምህርቲ ነይሩ እቲ ትምህርቲ ድማ እንታይ ዝብል እዩ እቲ ጽቡቕ ግብርኻ ካብ ሕማቅ ግብርኻ እንተበዝሐስ ክትጸድቕ ኢኻ ዝብል እዩ እቲ ዝመሃርዎ ትምህርቲ አምላኽ ሚዛን ኣለዎ ዝብል ትምህርቲ ምሂሮም እቲ ሚዛኑ ኸ ኣብ ናይ ጽድቂ ሚዛን ኢሎም ይጽውዕዎ ኣብቲ ሚዛን ጽድቅኻን ሓጢኣትካን ኣብኡ ይምዘን እሞ እቲ ጽድቅኻ እቲ ሰናይ ግብርኻ እንተዳ ኸቢዱ
እትሰናይ ግብርካ ካብቲ ክፉእ ግብርካ እንተበዚሑ ኣምላኽ ፅድቂ ይህበካ ኢሎም ነቲ ህዝቢ ምሂሮ እሞ ካብቲ ሓቀኛ ትምህርቲ ኣዝቢሎም ሞ ካብቲ ብእምነት ብፀጋ ዝኾነ ትምህርቲ ኣዝቢሎም ናብ ካልእ ሓሸውየ ኣትዮም ሞ እዚ ትምህርቲ ዝማ ከም መንሽሮ እናለሓመ ኣብ ምድርና ናብ ሃገርናን እውን ሳዕሪሩ ንሪኦ ኣለና ብግብርካ ኢኻ እትፀድቕ ዝብል ኣብ ዝኸድናዮ ቦታ ጽቡቕ እንተገበርካ ኣምላኽ ክቕበለካ ሕማቕ እንተገበርካ ኣምላኽ ክኾንነካ ዝብል ኣብ ሰብ ግና ኩሉ ጽቡቕ ግብሪ ክገብር ክእለት ከምዘየሎ ኣምላኽ ፈሊጡ እዩ ሓደ እኳ ክጸድቕ ዝኽእል የልቦን ኩላና ድኹማት ኩላና ሓጣን ጽድቂ ጌርናስ ንኣምላኽ ነቲ ናቱ ናይ ጽድቂ ሪኳርመንት ከነማልኦ ነቲ ዝሓቶ ናይ ጽድቂ ሕቶ ንኹሉ ኣማሊእናዮ ሙሉኣት ኮይን ናብ ቅድሚ ኣምላኽ ክንርከብ ካብ ደቂ ኣዳም ዋላ ሓደ ዝኽእል የለን ፍጹም ኮይኑ ክርከብ ዝኽእል ዋላ ሓደ የለን ኣምላኽ እንተዘየድሒኑናስ ተስፋ ዘይብልና ሰባት ኢና ስለዚ ኣምላኽ ብእምነት ብፀጋ ስለ ዝኾነ እቲ ምድሓን ከምኡ ምእንቲ ክኸውን ኢሉ እግዚኣብሔር ባዕሉ እዩ ነቲ ምድሓን ፈሊምዎ ጀሚርዎ ቅድሚ ምስራት ዓለም ኣብቲ ሓሳቡ ኣብቲ መደቡ መዲብዎ ነቲ ዝመደቦ ግብሩ ከዓ ብግዚኡ ከዓ ገይርዎ ኣምላኽ እዩ ንሰብ ዘድሕኖ ሰብ ንርእሱ ከድሕን ኣይክእልን እዩ ስለዚ ቃል ኣምላኽ እኳ ክነግረና ከሎ ንምድሓንና ኢልና ንገብሮ ሰናይ ነገር ሲ ኣብ ቅድሚ እግዚኣብሔር ፉንፉን እዩ ኢሳያስ ምእንቲ ህዝቢ እስራኤል ክፅሊ ከሎ ከምዚ ኢሉ ኣሎ ኩላትና ከም ሓደ ርኩስ ኮንና ብዘሎ ጽድቅና ከዓ ከም ጽዩቕ ክዳን እዩ ኩላትና ከም ቈጽሊ ይቐምሰልና ኣበሳና ድማ ከም ንፋስ ይብቁፀና ኣሎ ገጽካ ኸውኢልካልና ብሰብሪ ኣበሳና ከዓ ደርቢኻና ኢኻ እሞ ስምካ ዝጽውዕን ንኣኻ ክሕዚሉ ዝትንስእን ሓደ እኳ የልቦን ሕጂ ግና ወእግዚኣብሔር ንስኻ ኣቦና ኢኻ ንሕና መሬት ኢና ንስኻ ድማ ሰራሒና ኢኻ ኩላትናውን ግብሪ ኢድካ ኢና ወእግዚኣብሔር እምብዛይ ትቈጣዕ ኣበሳናውን ንሓዋርዋይ ትዘክር እንሆ ጠምት ንልምነካ ኣሎና ኩልና ህዝብኻ ኢና ኢሉ ኣብ ቅድሚ እግዚኣብሔር ነገሩ ኣሳጢሑ ክህብ ከሎ ንርዮ ኣብዚ ቓል እዚ ከነንብብ ከለና ከነዝተውዕሎ ከለና ኢሳያስ ዘድሕኖን ዝምሕሮን ፈውሱ ክህቦ ዝኽእልን ከጥዕዮ ዝኽእልን ኣብ በረኽቲ ኸውፅኦ ዝኽእልን እግዚኣብሔር እምበር ብገዛእ ርእሱ ብገዛእ ሰናይ ግብሩ ናይቲ ህዝቢ ሰናይ ግብሪ ከምዘየድሕኖ እዩ ዝዛረብ ዘሎ ሰናይ ግብርና ንምድሓን ክኾነና ኢልና ንገብሮ እኳ ኣብ ቅድሜኻስ ጽዩቕ ክዳን እዩ ጽዩቕ ጨርቂ እዩ ሰናይና እኳ ኣብ ጽድቂ ኣየምፃናን እዩ ንስኻ ኢኻ እግዚኣብሔር ናብ ጽድቂ ተምፃና ኢሉ ሙሉእ ትውክልቲ ክፅውዖ ከሎ ኣቦና ንስኻ ኢኻ ንእስራኤል ዝፀዋዕካዮ ንስኻ ኢኻ እስራኤል ኣይፀዋዕካን ውሉድካ ዝገበርካዮ ባዕልኻ ኢኻ ገና ከይፈለጠካ ከሎ ንኣብርሃም ኣብ ኡር ከለዳውያን ኣብርሃም ኢልካ ፀዊዕካ ህዝቢ ዝገበርካና ናትካ ጥሪትካን መንግስትኻን ናትካ ካህናት ክንከውን ዝገበርካና ኣቦናን ኣምላኽናን ንስኻ ኢኻ ንሕናኻ ኣበሳ ጌርና ኢና እሞ ምሕረት ግበረልና ኢሉ ነገሩ ኣሳጢሑ ንኣምላኽ ክህብ ከሎ ንርኢ ምድሓን ካብ እግዚኣብሔር እዩ ምድሓን ናይ ኣምላኽ እዩ ስለዚ እግዚኣብሔር እዩ ዘድሕን ስለዚ ኣምላኽ ከድሕን ከሎ ከዓ ብፀጋ እዩ ዘድሕን ነቶም ዝኣምንዎ እዩ ምድሓን ሂብዎም ነቶም ዝደልይዎ እዩ ኣምላኽ ምድሓን ሂብዎም ናይ ሓድሽ ኪዳን ትምህርቲ ነቲ ናይ ብሉይ ኪዳን ትምህርቲ እናፅንዖ ይኸይዱ ኣምላኽ ነቶም ዘድሓኖም ናቱ ዝገበሮም ደቁ ብእምነት ብፀጋ ከም ዘድሓኖም ይቃል ኣምላኽ ዝነግረና ስለዚ ከድሕነና ከሎ ሕጂ ኣብዚ በፂሕናዮ ዘለና ናይ ቆሮንጦስ ክፍሊ ከድሕነና ከሎ እግዚኣብሔር መንፈሳዊ በረኸት ከም ዝባረኸና ማእለያ ዘይብሉ በረኸት ከም ዝባረኸና እዩ ዝዛረብ ኣብ ኤፌሶን ቀዳማይ ምዕራፍ ኣብቲ ጥቕሲ ሰለስተ ክንርኢ ከለና ማእለያ ዘይብሉ መንፈሳዊ በረኸት እግዚኣብሔር ዘዳለወልና ከም ዘሎ ዝሃበና ከም ዘሎ መንፈሳዊ በረኸት ከም ዝረኸብና ማእለያ ዘይብሉ በረኸት ከም ዝረኸብና ቃል ኣምላኽ ይነግረና ነቲ ብጥቃኹም ዘሎ ማእለያ ዘይብሉ መንፈሳዊ በረኸት ተቐቢልካ ኢኻ በልዎ ማእለያ ዘይብሉ ነቶም ዝድሓኑ እግዚኣብሔር ነቶም ዝኣምንዎ ዘቶም ዘድሓኖም ማእለያ ዘይብሉ በረኸት ሂብዎም ኣሎ
ስለዚህ ክርስቲያን ኮይና ክንነብር ከለና እንታይና ገበርናይናን ኸይት ሓደ በረኸት ክልተ በረኸት ሰለስተ በረኸት አርባዕተ በረኸት እና ተገልጸልና እዚ ኸዓ ኻብ ኣምላኽ ዝረኸብክዎ በረኸት እና ኣተና እዚ ኸዓ ኻብ ኣምላኽ ዝረኸብክዎ በረኸት እዚ ኸዓ ኻብ ኣምላኽ ዝረኸብክዎ በረኸት እናበልና በረኸት እና ጸብጸብናዮ ክውዳእ ዘይክእል ማእለያ ዘይብሉ በረኸት ነቶም ዝኣመኑ ብክርስቶስ ዝሃቦም ከም ዘሎ ቃል ኣምላኽ ይነግረና ኣብዚ ኤፌሶን ምዕራፍ ሓደ ክነግረና ከሎ እቲ መንፈሳዊ በረኸት ዘበለ ኣብ ሰማያት ዝባረኸና ኣምላኽ ኣቦ ጎይታና የሱስ ክርስቶስ ብሩኽ ይኹን ኢሉ ንእግዚኣብሔር ይባርኽ ክዛረብ ከሎ ብመንፈሳዊ በረኸት ዘበለ እንታይ ማለት እዩ ካብ ሓደ ንላዕሊ ዘበለ ዝብል ሓደ ጥራይ ኣይኮነን ዘበለ ክብል ከሎ ብመንፈሳዊ በረኸት ዘበለ ክብለና ከሎ ብዙሕ በረኸት ቁፅሪ ዘይብሉ በረኸት ማእለያ ዘይብሉ በረኸት እግዚአብሔር ብክርስቶስ ከም ዝባረኸና እቲ ቃል ኣምላኽ ይነግረና ሕጂ ኣብዚ ቆሮንቶስ ካ ኸነንብብ ከለና መንፈሳዊ በረኸት ወይ ሰማያዊ በረኸት ካብ ኣምላኽ ዝተቐበልናዮም ኣብኡ ዘርዚሩልና ኣሎ ከድሕነና ከሎ እግዚአብሔር ከመይ ገይሩ ከም ዘድሓነና ክነግረና ከሎ ኣብዚ ቆሮንቶስ ዘንበብናዮ ምዕራፍ ሓደ ካብ ጥቕሲ 28 ብጥበቡ ያድሕንና ብጥበብ ኣምላኽ ኢና ድሒንና ከም በልዎ ነቲ ብጥቃኹም ዘሎ ብጥበብ ኣምላኽ ኢኻ ድሒንካ ብጥበብ ኣምላኽ ከም ዝድሓና እቲ ቓል ኣምላኽ ዝነግረና ስለዚ ኣብዚ ጥቕሲ 30 እምበኣር እቲ ብጥበቡ ዘድሓነና ኣምላኽ ኣርባዕተ በረኸታት ኣብዚ ጸብጺቡልና ኣሎ ብጥበቡ ኸድሕነና ከሎ እግዚኣብሔር ምስኡ ኸዓ ዝባረኸና ኣብ ጥቕሲ 30 ኸነንብብ ከለና ንስኻትኩም ካብኡ ካብቲ ኻብ ኣምላኽ ንጥበብን ንጽድቅን ምቕዳስን ምድሓንን ዝኾነልና ክርስቶስ የሱስ ኢኹም ይብለና ኣብዚ ጥቕሲ እዚ ኣርባዕተ በረኸታት ካብ ኣምላኽ ዝተቐበልናዮም ዘርዚሩልና ከም ዘሎ ነቕልበሉ እቶም ብክርስቶስ የሱስ ዘለዉ ቅዱሳን ዝተዓደልዎ በረኸት ኣብ ዘርዚርዎ ዘሎ ቀዳማይ ጥበብ ኣምላኽ ካልኣይ ጽድቂ ኣምላኽ ሳልሳይ ቅድስና ኣምላኽ ራብዓይ ምድሓን ኣምላኽ ወይ ሪደምሽን ዝብል እዚ በረኸት እዚ ብመንፈሳዊ በረኸት እግዚኣብሔር ዝባረኸና ኣብዚ ዘርዚሩልና ኣሎ እቶም ሓሙሽተ በረኸታት ኣብ ኤፌሶን ዘለዉ ኸድና እውን ከነጽንዖም ንኽእል ኢና ኣብ ካልእ እውን እግዚኣብሔር ዝባረኸና ብምድሓንና ዝረኸብናዮም በረኸታት ኣምላኽ ኣብኡ ተዘርዚሮምልና ኣሎ ብሓድሽ ኪዳን ከነንብቦም ከለና ስለዚ እቲ ቀዳማይ ካብ ኣምላኽ ዝረኸብናዮ ብጥበብ ኣምላኽ ክንድሕን ከለና ኣምላኽ ዝሃበና በረኸት ጥበብ ኣምላኽ እዩ ጥበብ ኣምላኽ ኣለካ በልዎ ነቲ ብጥቃኹም ዘሎ ብክርስቶስ ኢየሱስ ካብ ኣምላኽ ዝኾነ ጥበብ ኣምላኽ ተዋሂቡካ ኣሎ ንዝድሓነ ዘበለ ኩሉ ጥበብ ኣምላኽ ካብ እግዚኣብሔር ተዋሂብዎ ከም ዘሎ ቓል ኣምላኽ ይነግረና ኣመንቲ ብጥበብ ኣምላኽ እዮም ድሒኖም በታ ዝድሓኑላ መዓልቲ ድማ ካብ ኣምላኽ ጥበብ ኣምላኽ ተቐቢሎም እዮም ኣመንቲ እቲ ኸይድሓኑ ኸለዉ ዝነበርዎ ህይወት ዘመን ድንቁርና ዘመን ጸልማት ዘመን ኩነኔ ዘመን ዕሽነት ዘመን ባርነት ተባሂሉ ይጽዋዕ ቀደም ኣብ ድንቁርና ኢና ነርና ቀደም ኣብ ጸልማት ኢና ነርና ቀደም ኣብ ኩነኔ ኢና ነርና ቀደም ኣብ ባርነት ባሮት ኃጢአት ኢና ነርና ከይድሓና ኸለና ኣምላኽ ነቶም ብወዱ ብየሱስ ክርስቶስ ዝኣመኑ ንጐይታ ኢየሱስ ዝተቐበልዎ ሰባት ነቲ ዕሽነትን ድንቁርናን ጸልማትን ካብ ህይወቶም ቀንጢጡ ብጥበቡ ኣድሒኑ ጥበብ ኣምላኽ መሊእዎም ኣሎ ካብ ኩሉ ተፈጥረ ፍጡር ወዲ ኣዳም እቶም ብጐይታ ኢየሱስ ብኣምላኽ ዝድሓኑ ጥበበኛታት እዮም ኣምላኽ ጥበብ ጠቢባን ከጥፍእ ምስትውዓል ኣስተውዓልቲ ድማ ኸፍርስ ኢሉ ነቶም ዓያሹ ዝበሃሉ ኣብ ድንቁርና ናብ ጸልማትን ዝነበሩ ኣውፅኡ እግዚኣብሔር ብርሃን ሂብዎም እግዚኣብሔር ፍልጠት ሂብዎም እግዚኣብሔር ካብቲ ናቱ ጥበብ መቒሉ ጥበብ ሂብዎም ጥበብ ኣምላኽ ንደቂ ኣምላኽ ተዋሂቡ እዩ ጥበብ ኣምላኽ ነቶም ዝድሓኑ ውሉድ ኣምላኽ ዝኾኑ
ተዋሂቡ አሎ ንሕና ደናቁርቲ ኮንና ናምላኽ ዘይፈለጥዎን ንጎይታ ኢየሱስ ዘይተቀበሉዎን ደናቁርቲ ተባሂሎም ይጽውዑ እቶም ናምላኽ ዘይኣመንዎን ንወዳ ኣምላኽ ዘይተቀበሉዎን ኣብ ድቕድቕ ጸልማት ከም ዘለዉ እዮም ዝቁጸሩ እቶም ናምላኽ ዘይኣመንዎን ንወዳ ኣምላኽ ዘይተቀበሉዎን ኣብ ባርነት ሓጢኣት ኣብ ጸልማት ኣብ ድንቁርና ከም ዘለዉ እዩ ቃል ኣምላኽ ዝነግረና እቲ ቃል ኣምላኽ ቅርብ ኢልና ክንምርምሮ ከለና ጥበብ ኣምላኽ ከም ድረኸብና ይነግረና ኣብ ዓለም እቶም ሓቀኛ ጥበብ ዘለዎም እቶም ካብ ኣምላኽ ጥበብ ኣምላኽ ብጥበብ ኣምላኽ ዝደሓኑ ጥበብ ኣምላኽ ዝተቐበሉ እዮም እቲ ቃል ኣምላኽ ክነግረና ከሎ እቲ ጽሑፍ ዝምካሕሲ ብእግዚኣብሔር ይመካሕ ኣነ ጥበበኛ ኢሉሲ ብኣምላኹ እንታይ ይግበር ይመካሕ ከመይሲ ጥበብ ኣምላኽ ኣለዎ ብዓለም ደንቆሮ ብዓለም ዓሻ ተባሂሉ ክቁፀር ከሎስ እቲ ዓሻ ኢሉ ዝፅዋዕ ዘሎ ብዓለም ንሱ ጥበበኛ እዩ ጥበብ ኣምላኽ ዘለዎ ብርሃን ኣምላኽ ዘለዎ እዩ ኣማኒ ብስጋ ዘይኮነስ ካብ ኣምላኽ ብዝኾነ ጥበብ ኣምላኽ ክምካሕ ከም ዘለዎ ይምዕል ስለዚ ኣማኒ ከምዚ ክብል ይኽእል እዩ ኣነ ብክርስቶስ ጥበብ ኣምላኽ ረኺበ እስኪ ከምኡ ንበል ኣነ ብክርስቶስ ጥበብ ኣምላኽ ረኺበ ኣነ ብክርስቶስ ጥበብ ኣምላኽ ለቢሰ ኣሜን ኣታ ተኣምንዎ እንተኾንኩም ኣሜን በሉ ቃል ሓቂ እዩ ቃል ኣምላኽ እዩ ጥበብ ኣምላኽ ኣሎካ ወዲ ኣምላኽ ውሉድ ኣምላኽ ብክርስቶስ ብመንፈስ ቅዱስ እተወለድካ ከም ብሓድሽ እንተኮይንካ ቃል ኣምላኽ ይብለና ኣሎ ኣምላኽ ብጥበቡ ከድሕነካ ከሎስ ጥበብ ኣምላኽ ከም ዝሃበካ ቃል ኣምላኽ ይነግረና ስለዚ ተቢዑ ተኣማኒ ብክርስቶስ ጥበብ ኣምላኽ ረኺበ ክብል ይኽእል እዩ ኣማኒ ኣብዛ ጸልማትን ርኽሰትን ዕያግን ዝተመልአት ዓለም ብጥበብ ኣምላኽ ተመሊኡ ክብሪ ኣምላኽን ዕብየቱን ጥበቡን ዘርኢን ዘንጸባርቕን እዩ ዲስፕለይ ንሕና ሕጂ ንጥበብ ኣምላኽ ዲስፕለይ ብጥበብ ኣምላኽ ተመሊእናስ ጥበብ ኣምላኽ ነንጸባርቕ ብኽብሪ ኣምላኽ ተመሊእናስ ክብሪ ኣምላኽ ነንጸባርቕ ብፍልጠት ኣምላኽ ተመሊእናስ ኣብዛ ጸልማት ዓለም ፍልጠት ኣምላኽ ነብርህ ስለዚ ኣምላኽ ጥበቡ ምስ መልኣና ንሕና ድማ ጥበብ ኣምላኽ ተመሊእናስ ኣብዛ ግብ ዝበለት ጸልማት ዓለም ከም ብርሃናት ዝበርሁ ኮይንና ንዓለም ጥበብ ኣምላኽ ክብሪ ኣምላኽ ነብርህ ክብሪ ንኣምላኽ ይኹን እቲ ቓል ኣምላኽ ክነግረና ከሎ ኣይሁድ ምልክታት ይደልዩ ወይ ይልምኑ ጽርኣውያን ድማ ጥበብ ይደልዩ ነታ ጥበብ ይደልይዋ እዮም ምልክት ይደልዩ ኣይሁዳውያን እዚ ይኸውን እዩ ኢሉ ምስ በለ ንሕና ግና ነቲ ንኣይሁድ ምዕንቀፊ ንህዛብ ከዓ ዕሽነት ዝኾነ ተሰቕለ ክርስቶስ ንሰብኽ ኣሎና ንሱ ነቶም ኣይሁድ ነቶም ጽዋዓት ኣይሁድ ይኹኑ ነቶም ጽዋዓት ጽርኣውያን ይኹኑ ንሱ እቲ ክርስቶስ ሓይሊ ኣምላኽን ጥበብ ኣምላኽን እዩ ክርስቶስ ኣባይ ብርቱዕ እዩ ክርስቶስ ኣባይ ሓያል እዩ ክርስቶስ ኣባይ ጥበብ ኣምላኽ እዩ እቲ ጥበብ ኣምላኽ ኣባይ ኣሎ ክብርና ኣምላኽ ይኹን ስለዚ ጥበብ ኣምላኽ ከም ዘለና ጎይታ ብጥበቡ ከድሕነና ከሎ ጥበብ ኣምላኽ ከም ዝመልኣና እቲ ቓል ኣምላኽ ይምስክረልና ጥበበኛታት ሰባት ብጥበብ ዓለም ገይሮም ንኣምላኽ ወይ ንጥበብ ኣምላኽ ከርክብዎ ኣይክእሉን እዮም ደቂ ሰባት ብዘለዎም ጥበብ ነቲ ምድሓን ኣምላኽ ክረኽብዎ ኣይክእሉን እዮም እቲ ኣለና ዝብልዎ ኩሉ ዘኻዕበትዎ ፍልጠትን ጥበብን ንነፍሶም ካብ ዘለኣለማዊ ጥፍኣት ክብጀዋ ኣይከኣሎን እዩ ምድሓን ኣምላኽ ዝርእዋን ዝረኽብዋንሲ እቶም ርእሶም ዘትሓቱ ብሓጢኣቶም ዝእመኑን በቲ ጐይታናን መድሓኒናን የሱስ ክርስቶስ ዝፈጸሞ በጃ ምሕላፍ ዝኣምኑን ንየሱስ ዝቕበልዎን ንዓታቶም ጥራዩ እቲ ጥበብ ኣምላኽ ንሳቶም ድማ ከምቲ ኣቐዲምና ዝበልናዮ ብጥበብ ኣምላኽ ዝደሓኑን ጥበብ ኣምላኽ ከዓ ዝተቐበሉን እዮም ስለዚ ጥበብ ኣምላኽ መሊእና ኣለና ኢልና ኣለና እዛ ጥበብ ኣምላኽ ሰለስተ ገጽ ኣለዋ እዛ ጥበብ ኣምላኽ ምስ ተቐበልናያ ሰለስተ ገጽ ዘለዋ እቲ ሰለስተ ገጽ ኢልናዮ ዘለና ወይ ሰለስተ ክፍሊ ኢልናዮ ዘለና እታ ጥበብ ኣምላኽ ቅጽበታዊት እያ ቀዳማይ
እታ ጥበብ ኣምላኽ ማዕባሊት ያ እታ ጥበብ ኣምላኽ መጻይት ያ ሰለስተ ክፍሊ ኣለዋ ሃዋርያ ጳውሎስ ኣብቲን ቅዱሳን ቆሮንቶስ ዝጻሓፎ ኣብ ካልኣይ መልእኽቱ ራብዓይ ምዕራፍ ካብ ጥቕስ 4 ጀሚርና ጥቕስ 4ን ጥቕስ 6ን እንተዳ ኣንቢብና ክነግረና ከሎ ከምዚ ይብል እቲ ብርሃን ወንጌል ብርሃን ወንጌል ናይ ክብሪ ክርስቶስ ንሱ ኸዓ ምስሊ ኣምላኽ ምእንቲ ኸየብርሃ ኣሎምሲ ኣምላኽ ዝዓለም እዚኣ ንሓሳብ ቶም ዘይኣምኑ ኣዕሮ ዕውር ሓሳብ ደንቆሮ ገይርዎ ኣእምሮኦማ ጸልሚትዎ ክዝምሩ ከለዉ ናይ እንግሊዝኛ መዝሙር ኣላ ኦፕን the eyes of my heart Lord we want to see things for the way they really are open our eyes open the eyes of my heart Lord open the eyes of my heart I want to see I want to see عنت لبي كفتلي امروي كفتلي ابو امروي برهان كا يبرا حسابي ايعور اتوم املاح زيبلومسي املاح زعلم زيا شيطان ات ديابلوس منت ناي وانجيل برهان ناي كريستوس برهان ات طبب املاح اوشتم اتيو تصلماتم منت غي قنطتسي نتا حسابوم انتاي غير ويبلنا اقورو ኣብ ድንቁርና ዓፂዎም ኣምላኽ የለን እብሎም ንሶም ከኣወ እብልዎ ኣምላኽ የለን ህይወት ኣብዛ ምድሪ ጥራ እያ ካበይ ከም ዝመፁ ንምንታይ ኣብዚ ምድሪ ከም ዘለው ናበይ ከም ዝኸዱ ምእንቲ ከይፈልጡስ ነቲ ኣእምሮኦም ብፀልማት ይዓፅዎ ዘይፈልጡ ደናቑር ይኾኑ ኣብ ራብዓይ ምዕራፍ እጥቕስ 4 ኸም ምስ በለና ውርድ ኢልና ኣብ ጥቕስ 6 ግን ተርኢና ከምዚ ይብለና እቲ ካብ ጸልማት ስብርሃን ይብራህ ዝበለ ኣምላኽ እሞ ንብርሃን ፍልጠት ናይ ኣምላኽ ክብሪ ብገጽ የሱስ ክርስቶስ ኣብ ልብና ኣብርሆ ኣብ ዘፍጥረት ተመሊሱ ሃዋርያ ጳውሎስ ቀዳማይ ምዕራፍ ዘፍጥረት ከነንብብ ከለና እግዚኣብሔር ብመጀመርታ ሰማይን ምድርን ፈጠረ ምስ በለ ምድሪ ኸዓ በረኻን ጥራያን ነበረት ጸልማት ድማ ኣብ ማዓሙቕ ይዝምቢ ነበረ ይብለና ጸልማት ከም ዝነበረ ይነግረና እሞ እግዚኣብሔር ከዓ ሽዑ መንፈስ ኣምላኽ ከዓ ኣብኡ ይዝምቢ ከም ዝነበረ እግዚኣብሔር ከዓ ብርሃን ይኹን በለ ብርሃን ድማ ኮነ ጸልማት ተቐንጠጠ ብርሃን ኣምላኽ ከም ዝበርሀ ይዛረብ ነዚ እዩ ኣምፂኡ ሃዋርያ ጳውሎስ ኣብዚ ክዛረብ ከሎ እቲ ብርሃን ይኹን ዝበለ እሞ ንጸልማት ቅድም ኣብ ዘፍጥረት ምዕራፍ ሓደ ኣብ ጸልማት ብርሃን ይኹን ኢሉ ብርሃን ዘብረአ ሕጂ ድማ ኢሉ ክዛረብ ከሎ ንብርሃን ፍልጠት ናይ ኣምላኽ ክብሪ ብገጽ የሱስ ክርስቶስ ኣብ ልብና እቲ ጸልማት ዝነበረ ልብና ልክዕ ከምቲ ኣብ ዘፍጥረት እግዚኣብሔር ብርሃን ይኹን ዝበለ ሕጂ ድማ ብክርስቶስ ገይሩ ነቲ ኣብ ልብና ዝነበረ ጸልማት ብገጽ ክርስቶስ ገይሩ ብፍልጠት ኣምላኽ ገይሩ ነቲ ጸልማት ካብ ውሽጥና ከም ዝቐንጠጦ ኣብ ልብና ብርሃን ኣምላኽ ከም ዝደርጉሐ ይነግረና ኣብ ልበይ ብርሃን ኣምላኽ ደርጉሑ ክድሕን ከለኹ ኣብ ልበይ ጥበብ ኣምላኽ ኣትዩ ፍልጠት ክብሪ ኣምላኽ ኣብ ውሽጠይ ጀሚሩ ብርሃን ፍልጠት ክብሪ እግዚኣብሔር ኣብ ልበይ በሪሁ ኣብ ልብና ብክርስቶስ ገይሩ ፍልጠት ክብሪ እግዚኣብሔር ኣምላኽ ከም ዘብርሆ ኣብ ውሽጥና ይነግረና እዚ ድማ ቅጽበታዊ ልክዕ በታ ዝኣመናላ መዓልቲ እግዚኣብሔር ንጥበቡ
ንፍልጠት ክብር እግዚአብሔር በክርስቶስ ገሩ አውሽጥና አብርህዎ እዩ ፍልጠት ክብር እግዚአብሔር አብልበይ በርህ ይበልወለ ተጥቃቁም ዘሎ ፍልጠት ክብሪ እግዚአብሔር አብልበይ በታዝደሐን ኩላ መዓልቲ በርህ ምስደሐና ዝረኸብናዮ በረከት ማዕለያ የብሉን እዚ ሐሳብ ዚያብ ልብኹም ከኣቱ ይደል የለኹ ኩሉ ግዜ ክትሓስቡ ከለኹም ሲ ፍልጠት ክብር እግዚአብሔር በታዝደሐን ኩላ መዓልቲ ብገጽ ክርስቶስ ኣብ ልበይ ባዒሉ በርህ እዩ ዛት ዋይ ዝደሐንኩ ብርሃን ፍልጠት ክብር እግዚአብሔር ኣብ ውሽጠይ ኣትዩ ነቶም ብስም ወዲ ኣምላኽ ዝኣምኑን ዝተቐበልዎን ሰባት ድማ ቅጽበታዊ ዝኾነ መንፈሳዊ ብርሃን ናብ ልቦም የብርሃሎም እዩ ኣማኒ መጀመርያ ካብ ኣምላኽ ዝቕበሎ ብርሃን ፍልጠት ክብሪ ኣምላኽ እዩ ክብሪ ኣምላኽ ክንብል ከለና እንታይ ከም ዝኾነ ክንፈልጦ ይግባእ ክብሪ ኣምላኽ ዘመልክቶ ስልጣን ኣምላኽ ዕቤት ኣምላኽ ከኣልነት ኣምላኽ ኩሉ ባህሪ ኣምላኽ ኣትሪቢዩትስ ናይ ኣምላኽ ባህሪ ኣምላኽ ዕቤት ምሕረቱ ዕቤት ጸጉ ዕቤት ዓቕሉ ወዘተ እዩ ዘምልክት እቲ ክብሪ ኣምላኽ ስለዚ ኣምላኽ ብርሃኑ ኣባና ክገብር ከሎ ብክርስቶስ የሱስ ፍልጠት ኖለጅ ንኣምላኽ ንፈልጥ ንኣምላኽ ክንፈልጦ ንጅምር ክብሪ እግዚኣብሔር ክርዳእና ይጅምር ኣምላኽ ብመንነቱ ክንፈልጦ ንጅምር ክንድሕን ከለና ጥበብ ኣምላኽ ክንረክብ ከለና እዚ ምፍላጥ እዚ ናይ ፊደል ዘይኮነ ናይ ተመክሮ ፍልጠት እዩ መንፈስ ቅዱስ ኣባና ይሓድር ዘር ኣምላኽ ኣብ ውሽጥና ይህሉ በታ ዝደሓና ኣላ መዓልቲ እቲ ኣባና ዝሓደረ መንፈስ ቅዱስ ድማ ንኣምላኽ ብተመክሮ ክንፈልጦ የኽእለና ምስ ደሓና ኢና ብሓቅን ብመንፈስን ንእግዚኣብሔር ኣምላኽ ክንሰግደሉ እንኽእል እቲ ፍልጠት ኣምላኽ እዩ ብሓቂ ስግደት ንኣምላኽ ከነቕርበሉ ዘኽእለና ማለት እዩ ዘይደሓነ ብሓቅን ብመንፈስን ንኣምላኽ ክሰግደሉ ኣይክእልን በቲ ብርሃን ፍልጠቱ ምስ ፈለጥና ፍልጠት ምስ መላእና ኢና ንጎይታ እቲ ሓቅን ብመንፈስን ዝኾነ ስግደት ከነቕርበሉ ንኽእል ክብርና ኣምላኽ ይኹን ስለዚ ብርሃን ፍልጠት ናይ ጎይታ ኣብ ልብና ምስ ኣተወ መጀመርያ ቅጽበታዊ ዝኾነ ንኣምላኽ ክንፈልጦ ከም እንጅምር እቲ ቓል ኣምላኽ ይነግረና ኣሎ እሱ ከይኣተወ ኣባና ግን ንኣምላኽ ዘሎና ፍልጠት ምንም ኣብ ጸልማት ስለ ንነብር ንኣምላኽ ኣይንፈልጦን ኢና ተመክሮኣዊ ፍልጠት የብልናን ቃል ኣምላኽ ክነግረና ከሎ ኣብ መፅሓፍ ቅዱስ ከነንብብ ከለና ኣብ ቀዳማይ ቆሮንጦስ ካልኣይ ምዕራፍ ከምዚ ይብለና ንሕና ግና እቲ ብኣምላኽ ተዋህበና ምእንቲ ክንፈልጥ ሲ ነቲ ካብ ኣምላኽ ዝኸውን መንፈስ እምበር መንፈስ ዓለም ኣይተቐበልናን ካብ ኣምላኽ ዝኾነልና ከፍልጠና ዝኽእል ናይ እግዚኣብሔር መንፈስ ተቐቢልና ኣለና ንሱ ናይ ኣምላኽ ነገር የፍልጠና ኣብ ጥቕሲ 10 እቲ መንፈስ ግና መዓሙቕ ኣምላኽ እኳ ከይተረፈ ንኹሉ ይምርምር እዩ እሞ ንኣና ኣምላኽ ብመንፈሱ ገይሩ ገለጸልና እቲ መንፈስ ረቨለሽን እናሃበካ ኸይድ ናይ ኣምላኽ ረቨለሽን ናይ ኣምላኽ ብርሃን እናረኸብካ ትኸይድ ንኣምላኽ እናተረዳእካዮ ትኸይድ በታ ዝድሓንካ ኣለ ኣምላኽ ሲ ኣምላኽ እምበኣር ንስኻ እዚ ኢኻ ኢልካስ ኣፍካ መሊእካ ካብ ልብኻ ክትዛረብ ትኽእል ጥበብ ኣምላኽ ኣባኻ ምስ መፀ ክብርና ኣምላኽ ይኹን እዛ ጥበብ ኣምላኽ መጀመርያ እንታይ ኢልናያ ቅጽበታዊት እያ ብኡ ንብኡ በታ ዝደሓና ኣላ መዓልቲ ኢና እንረኽባ በቲ ኻልኣይ ገጻ ክንሪያ ከለና ድማ ጥበብ ኣምላኽ ማዕባሊት እያ ማዕባሊት እያ ክንብል ከለና ነዚ ብክርስቶስ ጌርና ክንፈልጦ ዝጀመርና ክብሪ ኣምላኽ ምስኡ ክንነብር ከለና ብመንፈስ ቅዱስ ካብ ግዜ ናብ ግዜ ናብ ዕምቀት ፍልጠት ክብሪ ኣምላኽ እናወሰኽና ኢና ንኸይድ ሃዋርያ ጳውሎስ ንቅዱሳን ኤፌሶን ክጽሕፈሎም ከሎ ብፍልጠት ክብሪ ኣምላኽ ክዓብዩ ምዒድዎም ኣሎ ስለዚ ሓንሳ እቲ ጥበብ ኣምላኽ ምስ ተቐበልናዮ ንኣምላኽ
بتمكرو خنفلطو مس جمرنا تمكراوي فلطت مس فلطنايو ات تمكراوي فلطت انكاونتر زونه فلطت اغزابير بعلو مصيو كبص حكا مس جمره امروخا خفتو مس جمره እታ አምሮሃ ምስከፈቶ ላይ እግዚአብሔር ዕብየትና ተረዳከ እት ኢንካውንተር ከምዝን ንስኻ ደሊኻን ለሚንካን እትረኸቦ ነገር አይኮነን ድንገት እግዚአብሔር በቃሉ ምስተዛረበካሞ ምስ አመንካ ናይ እግዚአብሔር መንፈስ አባኻ ይመጽሞ እግዚአብሔር ምን መዃኑ ይገልጸልካ እት ዘፍልጠካ መንፈስ አውሽጥኻ ያአቱ እት ማዕሙቅ አምላኽ ዝፈልጥ ናይ አምላኽ ነገር ካብ ወሲዱስ ካብ አምላኽ ወሲዱስ ንዓኻ አእምሮኻ ናይ አምላኽ ነገር ክርዳእ ስለ ዘይክእል ክንድት ክትርድኦ ኮንተይን ክትገብሮ ክንድት ክእል እናሃበካ እናፍለጠካ እናፍለጠካ እዩ ዝኸይድ እቶም ኣብ ዓለም ዘለዉ ንዓና ክርእዩና ከለዉ ደናቑር እዩ ዝመስሎም ዓያሹ እዩ ዝመስሎም ጎይታ የሱስ ተቀበል ክድሕን ክንብል ከለና ከምዚ ትኬት ቆሪፅና መንግስተ ሰማይ ነእትዎም ትኬት ጌርኩማ ባስኦልካ ሂብካ ድኣ ኸመይ እዩ قبلنا ايردؤمن كردؤمن ايكلن فلتت كبر اغزابير ابلبوم شاين كغبر مش جمره ات منفس اغزابير اوشتخ خمص مش جمره نبيعك زي تفلت كتنبع تجمر تنسحك زي تفلت كتنسح تجمر هلاونت اغزابيرن قدسنا اغزابيرن انا ترايك كايمص رياليتي نه املح املح ريل كم زونه ابت منفس كان ابت اوشتخان يغادلكا አሉ ኹትብሎ ዘይትኽእል ንድሕሪት ዘይትምለሰሉ ነገር ርትዒ ኣብቲ ውሽጥኻ ይፍጠር እዚኣሞ ኸመይ ገይረ ካብዚኣሞ ክኸይድ ትብል ደድሕሪኡ ዞኽዞኽ ኸብለካ ማለት እዩ ከምዚ ክንዝምሮ ፅናሕና እቶም ሰባት ግና ነዛ ኣይርድዎን እዮም ኣብ ፀልማት ዘሎ ክፈልጦ ኣይክእልን እዩ ፍልጠት ክብሪ እግዚኣብሔር ብክርስቶስ ኣብ ልቡ ምስ በርሀ ጥራዩ ሰብ ኣምላኽ ኢሉ ብሓቂ ክፅውዖ ዝኽእል ፈጣሪ ንስኻ መድሓኒ ኢሉ ክፅውዖ ዝኽእል ኣምላኽ ምስተንከፎ እዩ ብመንፈስ እናተደረኸ እዩ ገለ ካባኻትኩም ዝኾነ ዘሎ ኸይመስለኩም ኣምላኽ ባዕሉ ብሽምኩም ስለ ዝፈለጠኩም ብመንፈሱ ኣብ ውሽጡኹም ስርሑ ስለ ዝጀመረ ኢኹም ናብኡ መፂኹም ኣምላኽ ክረኣየና ጀሚሩ ክብሩ ክረኣየና ጀሚሩ ግለምስናት ክንርኢ ምስ ጀመርና ኢና ኣምላኸይ ክንብል ጀሚርና من كما املح كنبل جميرنا نسي مدحانيي كنبل جميرنا سلاذ قصبتاوي زخونه نا اغزابير صرح بمنفسو غيرو او وشتنا تصرحو نغر اللهو كنا امن كلنا كابتناتو بحري طباب املح يبلنا كنا امن كلنا كابتناتو فوسيس نيتشرنا املح بحري او وشتنا زري املح ያአቱ ናይ አምላክ ዘርያቱ ናይ አምላክ ነገር አውሽጥና ያአቱሞ ናይ አምላክ ክንሪዮን ጅምር እት ብምርአይ ናይ አምላክ ዝጀምርና የዕብየቱ ክርዳአና ዝጀመረ ክረጥዓና ዝጀመረ መንፈስካ ድሮውና ገበረና ናብቲ ዓሚቁ ፍልጠት እግዚአብሔርና ወሰደና ናብቲ ዓሚቁ ፍልጠት እግዚአብሔርና ወሰደና ናብቲ ክብር እግዚአብሔር ዘለወና ተወና ካብ ዕለት ናብ ዕለት ብፍልጠት ክብር አምላክ እናዓበና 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 እናማዕበለ ይኸይድ ናወሰኽና ንኸይድ ስለዚ ዝምዕብል ጥበብ ኣምላኽ ኣብ ውሽጥና ከም ዘሎሞ እናማዕበለ እናፍለጠና ንኣምላኽ እናፍለጠና ከም ዝኸይድ ኣብ መወዳእታ ኸዓ ኣብ ምልኣት ፍልጠት ከም እንበፅሕ እቲ ቓል ኣምላኽ ይነግረና ኣምላኽ ጎይታ ናይ የሱስ ክርስቶስ ኣቦ ኽብሪ ብፍልጠቱ ኣምላኽ ብፍልጠቱ መንፈስ ጥበብን መንፈስ ምግላፅን ምእንቲ ክህበኩም እፅሊ ኣለኹ ኢሉ ሃርያ ጳውሎስ ኣምላኽ ትፍልጠቱ ንኣምላኽ ምፍላጥና ኢንክሪዝ እናገበረ ሬቨሌሽን እናረኸብና ጥበብ እናረኸብና ምግላፅ እናረኸብና ንኣምላኽ ብኣምላኽነቱ እናፈለጥና እናፈለጥና ይኹንከይ ንሰብ ኤፌሶን ነቶም ዝድሓኑ ጥበብ ኣምላኽ ተቐበሉ እናወሰኹ ክኸዱ እዩ ዝነግሮም ዘሎ ሃርያ ጴጥሮስ እውን ብፀጋን ብፍልጠት ጎይታናን መድሓኒናን የሱስ ክርስቶስ እንታይ ግበሩ ወስኹ ዕበዩ ኢሉና ኣሎ እናዓበየ ማዕባሊ ከም ዝኾነ ንርኢ እቲ ማዕባሊ ጥራይ ዘይኮነ ኣብ ፍፃሜ ኸዓ ምልኣት እናበፅሐ ከም ዝኸይድ እቲ ቓል ኣምላኽ ይነግረና ኣብቲ ቓል ኣምላኽ ኣብቲ ጳውሎስ ዝፀሓፎን ሰብ ኤፌሶን ኣብ ቀዳማይ ምዕራፍ ኣብቲ ቕሳ 18 ከምዚ ይብል ኣዒንቲ ልብኹም በሪሁ ተስፋ ፅዋዓኡ እንታይ ምዃኑ
ሀብትርስት ክብሩ ጋ አብ ቅዱሳኑ እንታይ መዋኑ ክትፈልጡ እጽላ አለሁ እዛ አብዝ ተጻሕፉ ዘሎ ተስፋ ተስፋ ክብሪ እንደገና ኻ ርስቲ አብ ቅዱሳን ኢልዎ ዘሎ መጻይ ተስፋ መጻይ ርስቲ መጻይ ተስፋ ድሓር ዝጭበጥ ርስቲ ድሓር ዝውረስ ስለዚ ንስኻትኩም እንዓበኹም ምስከድኩም ስቲ ተስፋ ምስ ኣተኹም ሞ ድማ እቲ ምልኣት ፍልጠት እቲ ምልኣት ኣምላኽ እቲ ምልኣት ብርሃኑን ክብሩን ክትፈልጥዎ ኢኹም ይብለና ኣምላኽ መስገን ኣብታ ዘለኻያ ፅናዕ እናፈለጥካዮ ኺድ እሞ መወዳእታ ፍልጠት ክብሪ ኣምላኽ ኣብቲ ዓብዪ ክትበፅሕ ኢኻ ኣብቲ ፍፃሜ ክትበፅሕ ኢኻ ኣብቲ ምልኣት ክትበፅሕ ኢኻ ስለዚ ቃል ኣምላኽ ክዛረብ ከሎ ሃዋርያ ጳውሎስ ኣብቲ ንቆሮንጦስ ዝፀሓፎ ቀዳማይ ቆሮንጦስ ምዕራፍ 13 ሕጅስ ብመረፀን ዋግዋጎ ንርኢ ኣሎና ሕጂ ብምንታይ ኢና ንርኢ ዘለና ዋግዋጎ ሙሉእ ብሙሉእ ክሊር ኮይኑ ኣይረአየናን ኣሎ ኣብ ፀፅባሕ ክንፀንሕ ከለና ኣብ ቅድሚ እግዚኣብሄር እናቐረብና ክንከይድ ከለና ትፍልጠቱ ትብርሃን ፍልጠቱ እናመልአ ይመፅእ ኣሎ ንሪኦ ኣለና እናመልአ ይመፅእ ኣሎ እቲ ቅድስና ናይ ህይወትና እናተለወጠ ኩሉ ነገራትና እናተለወጠ ኣተሓሳስባና እናተለወጠ ክብሪ እግዚኣብሄርን ፍልጠት ክብሪ እግዚኣብሄርን እናመላእና ናብቲ ዓሚቕ ክብሪ እግዚኣብሄር እናኣተና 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 ንኸይድ ኣለና እናወሰኽና ንኸይድ ኣለና ኣብ መወዳእታ ዝመረፀን ዋግዋጎ ከዓ ክውዳ እዩ ግልፂ ከምቲ ንሱ ዝርኤና ንሕና ክንሪኦ ክንጅምር ኢና ናብ ምልኣት ክብሪ ኣምላኽ ክንኣቱ ኢና ሕጂ ምቃል ፈልጥ ኣለኹ እቲ ምቃል ክሰዓር እዩ ምልኣት ክመፅ እዩ ድሓር ግና ከምቲ ኣነ ኣምላኽ ዝፈልጠኒ ገይረ ኣነ ኻሽዑ ከምኡ ክፈልጥ እየ ኢሉ ሃዋርያ ጳውሎስ ተዛሪቡና ኣሎ ስለዚ ናብ ኣምላኽ ምስ መፃና ብጥበብ ኣምላኽ ከም ንመልእ እቲ ጥበብ ኣምላኽ ከዓ እናማዕበለ ከም ዝኸይድ ኣብ ምልኣት ፍልጠቱ ከዓ ከም ንኣቱ ቃል ኣምላኽ ይነግረና ስጋዊ ሓፅ ሰብ ዓለማዊ ሰብ ንጥበብ ኣምላኽ ክፈልጦን ክሪኦን ፍፁም ኣይክእልን እዩ ኢልና ኣለና ኣምላኽ ብጥበቡ ገይሩ ፍልጠት ክብሩ ንሰብ እንተዘይሂብዎ እቲ ኣምላኽ ንሰብ ዘለዎ ኣጀንዳ ምድሓን ንናይ ዘለኣለም ህይወት ክፈልጦን ነቲ ዝመፅእ ክብሪ እንታይ ከም ዝኾነ ክፈልጦን ኣይክእልን እዩ ዓለማዊ ሰብ ንሕጂ ዝነብር ካበይ ከም ዝመፅእ ኣበይ ከም ዘሎ ከመይ ከም ዝኸውን ድሓር እውን ኣበይ ከም ዝኸይድ ኣይፈልጥን እዩ ኣምላኽ ብኣምላኽ ዝደሓነ ጥበብ ኣምላኽ ዝተቐበለ ሰብ ግና ንፍልጠት ክብሪ ኣምላኽ ውሽጡ ዝኣተወ ብክርስቶስ ገይሩ ኣብ ልቡ ብርሃኑ ስለ ዘብርሃሉ ካበይ ከም ዝመፀ ሕጂ እውን ንምንታይ ኣብዛ ምድሪ እዚኣ ይነብር ከም ዘሎ ናበይ ከዓ ከም ዝኸይድ ኣዳዕጂዑ ይፈልጥ እዩ ቃል ኣምላኽ ክነግረና ከሉ ዘንበብናዮ ብኡ ክንውዲ ኢና ኣብ ቆሮንጦስ ምዕራፍ 1 ጥቕስ 20 ጥበበኛ በይ ኣሎ ምሁር ፅሑፋት ኣበይ ኣሎ መርማር ዝዓለም እዚኣ ኸ ኣበይ ኣሎ ኣምላኽ ንጥበብ ዝዓለም እዚኣ ዶ ዕሽነት ኣይገበሮን እዩ ስለዚ ዓለም ብጥበባ ንኣምላኽ ብጥበብ ኣምላኽ ገይራ ካብ ዘይፈለጠቶ ኣምላኽ ነቶም ዝኣምኑ ብናይ ስብከት ዕሽነት ገይሩ ከድሕኖም ፈቐደ ኣይሁድ ምልክታት ይልምኑ ፅርኣውያን ድማ ጥበብ ይደልዩ ንሕና ግና ነቲ ንኣይሁድ መዐንቀፊ ንህዛብ ከዓ ዕሽነት ዝኾነ ተሰቕለ ክርስቶስ ንሰብኽ ኣሎና ንሱ ነቶም ፅዋዓት ንኣይሁድ ኮነ ንፅርኣውያን ክርስቶስ እቲ ሓይሊ ኣምላኽ ጥበብ ኣምላኽ እዩ ካብ ሰብ ዕሽነት ኣምላኽ ይጠብብ ካብ ሰብ ከዓ ድኻም ኣምላኽ ይብርትዕ ኣሕዋተየ ኣብቲ ፅዋዓኹም እማ ተመልከቱ ብዙሓት ብስጋ ለባማት ብዙሓት ስልጡናት ብዙሓት ጭዋታት ኣይተፀውዑን ኣምላኽ ግና ነቶም ጠቢባን ምእንቲ ከሕፍርሲ ንዕሽነት እዛ ዓለም እዚኣ ሓረየ ነቶም ብርቱዓት ምእንቲ ከሕፍር ከዓ ኣምላኽ ነቲ ድኻም እዛ ዓለም እዚኣ ሓረየ ኢሉ ቃል እግዚኣብሔር ኣምላኽ ይነግረና ኣምላኽ ብጥበቡ የድሕነና ጥበቡ ኸዓ ይመልኣና ዓለም ብጥበባ ጌራ ንኣምላኽ ብጥበብ ኣምላኽ ክትፈልጦ ኣይትኽእልን እያ ብናይ ስብከት ዕሽነት ገይሩ ዘድሓነና ፍልጠት ክብሩ ኸዓ ኣብ ልብና ዘብርሀ ስብሓትን ክብሪ ንኡ ይኹን እግዚኣብሔር ይባረኽ ኣሜን ፍልጠት ክብሪ ኣምላኽ ጥበብ ክብሪ ኣምላኽ ኣብ ልብና ተቐቢልና ከም ዘለና እዚ ቀዳማይ በረኸት ንሓዞ ኣብቲ ዝመፅእ ግዜ
እቲ ተሪፉ ዘሎ በረኸት ሰለስቲኡ በረኸት ክንሪዮ ኢና። ብጥበብ ኣምላኽ ጽድቂ ከም ተቐበልና፣ ብጥበብ ኣምላኽ ቅድስና ከም ተቐበልና፣ ብጥበብ ኣምላኽ ርዲም ከም ዝኾንና ከም ዝደሓና ኣርባዕተ በረኸታት መንፈሳዊ በረኸታት ካብ ኣምላኽ ከም ተቐበልና እቲ ቓል ኣምላኽ ይነግረና ኣሎ። እተባረኽናዮ በረኸት መወዳእታ የብሉን ክብርን ኣምላኽ ይኹን። ነቲ ብጥቓኹም ዘሎ ብክርስቶስ መንፈሳዊ በረኸት ተቐቢልካ ከም ዝኾንካስ ፈሊጥካ ዶ ኣለኻ? ኩላና እስኪ ጥበብ ኣምላኽ ንበል ብሓንሳ ጥበብ ኣምላኽ